እዚ ሰላምታና ተቐበሉ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ዜናታት ውሽጢ ሃገር ሒዘልኩም ቀሪበ ኣለኹ። ሰናይ ምክትታል ክኾነልኩም ዝምነ ሊድያ ተኽለማርያም እየ። ኣብ ሰሜናዊ ቀይሕ ባሕሪ ኣብያተ ትምህርቲ ናይ ምጽጋን መስርሕ ክድፍኣሉ ምዃኑ ኣብ ዝተኻየደ ዘተ ተሓቢሩ። ኣብ ዞባ ሰሜናዊ ቀይሕ ባሕሪ ብባህርያዊ ሓደጋታት ንፋስን ዝናብን ዝዓነዋ ኣብያተ ትምህርቲ ብቕልጡፍ ዝጽገናሉ ሜላታት ንምንዳይ ኣመሓደርቲ ንኡስ ዞባታት፣ ጨንፈር ሚኒስትሪ ትምህርትን ኣሃዱታት ሓይልታት ምክልኻልን ብውህደት ኣብ ዝሰርሕሉ ኣገባባት ተዘትዩ። ኣብቲ ርክብ እተን ኣብያተ ትምህርቲ ቅድሚ ምጅማር ኣገልግሎት ትምህርቲ ጎኒ ጎኒ ዝግበረለን ጽገናዊ ስርሓት ዘድልየን ጠለባት ብዛዕባ ዝቕረበሉ መዳያት እውን ተዘሪቡ። ሓላፊ ጨንፈር ሚኒስትሪ ትምህርቲ መምህር ረሺድ መሓመድ ዑስማን ኣብ ዝሃቦ መብርሂ፣ ኣብዚ ዓመት እዚ ኣብ ኣብያተ ትምህርቲ ጸረት ንኡስ ዞባ ጊንዳዕ፣ በያን ንኡስ ዞባ ናቕፋ፣ ኢራፋይለ ንኡስ ዞባ ፎሮ፣ ኩትሚያ ንኡስ ዞባ ባጽዕ፣ ከምኡ እውን ጀምሂለ ንኡስ ዞባ ዳህላክ ግቡእ ጽገና ከም ዝተኻየደን ብምሕባር፣ ኣብያተ ትምህርቲ ገልዓሎን ባዳን ኣብ ቀረባ መጻኢ ንምጽጋነን መደብ ከም ዘሎ ሓቢሩ። ዝርግሐ ኣገልግሎት ትምህርቲ ኣብ ርሑቕ ገጠራት ንምርግጋጽ ኣብዚ ዓመት እዚ 26 ሓደስቲ ኣብያተ ትምህርቲ ብምህናጽ ኣብ ዳሳትን ግዝያዊ መጽለልን ከምህራ ዝጸንሓ ተጠቀምቲ ኮይነን ምህላወን ዝጠቐሰ መምህር ረሽድ፣ ኣገልግሎት ትምህርቲ ኣብቲ ዞባ ምስ ናይ ዝሓለፈ ዓመት ክነጻጸር እንከሎ ብ33 ሚእታዊት ዕቤት ከም ዘመዝገበ ገሊጹ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ንኹነታት ናይቲ ኣብ ንኡስ ዞባ ገልዓሎ እትርከብ ቤት ትምህርትን ኣገባብ ኣሰራርሓ ሓደስቲ ኣብያተ ትምህርትን ንምዕዛብ ብ16 መስከረም ኣብ ዝገበረቶ ዑደት ነቲ ስራሕ ንምቅልጣፍ ውህደት መሰረታዊ ከም ዝኾነ ገሊጻ። ኣብ ንኡስ ዞባ ዓዲ ዃላ ጸረ ጻህያይን ባልዓትን መድሃኒት ኣብ ምርባሕ ንህቢ ጉድኣት የውርድ ከም ዘሎ ተሓቢሩ። ኣርባሕቲ ንህቢ ንኡስ ዞባ ዓዲ ዃላ ኣብ ዘራእቲ ዝንስነሱ ጸረ ጻህያይን ባልዓትን መድሃኒታት ኣብ ንጥፈታቶም ጉድኣት የውርዱ ከም ዘለዉ ገሊጾም። ንሳቶም ኣብ ሓበሬትኦም፣ ሎም ዘበን ሳላ ህጡር ክራማት ዕምባባታት መሮር ጽቡቕ ስለ ዝሰሰኑ፣ ዓቢ ዕድል እኳ እንተፈጠረሎም፣ ሓረስቶት ጻህያይን ባልዓትን ንምክልኻል ዝጥቀምሉ ኬሚካላት ንንጥፈታቶም ስለ ዝሃሰዮ፣ ቁጽሪ ዕስለታት ከም ዝነከየ ሓቢሮም። ዘይግቡእ ኣጠቓቕማ መድሃኒት ኣብ ንህቢ ጥራይ ዘይኮነ፣ ኣብ ዘራእቲ እውን ኣሉታዊ ጽልዋ ከም ዘለዎ ዝጠቐሰ ሓላፊ ጨንፈር ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ንጉሰ ወልደሚካኤል፣ ሓረስቶት ኣብ ዓቐን መድሃኒትን ዝንጸገሉ ሰዓታትን ስነ-ፍልጠታዊ መንገዲ ክኽተሉ፣ ከምኡ እውን ዘይብቑዕ መድሃኒት ካብ ምጥቃም ክቑጠቡ ኣተሓሳሲቦም። ኣብ ውሽጢ ሃገርን ወጻእን ዝነብሩ ዜጋታት ንመኸተ ኮቪድ-19 ዝጀመርዎ ገንዘባዊ ወፈያታት ይቕጽል ኣሎ። ኣብ ውሽጢ ሃገርን ወጻእን ዝነብሩ ዜጋታት ብውልቂ፣ ብትካል፣ ብውዳቤታቶምን ካልእ መልክዓትን ንመኸተ ኮቪድ-19 ዝጀመርዎ ገንዘባዊ ወፈያታት ይቕጽል ከም ዘሎ ሚኒስትሪ ጥዕና ሓቢሩ። ብመሰረት እቲ ሓበሬታ፣ ኤምባሲ ኤርትራ ኣብ ጀኔቫ 30,000 ናቕፋ፣ መባእታ ቤት ትምህርቲ ማይ ጭሆት 11,712 ናቕፋ፣ ኣገልግሎት ምዕዳል ማይ ጊንዳዕ 3,289 ናቕፋ፣ ማሕበር ምትሕግጋዝ ቅዱስ ገርግሽ በለዛ 3,000 ናቕፋ፣ ናይ ህዝቢ ጉዳያት ጸሓፊ ከተማ ከረን 2,500 ናቕፋ፣ ከምኡ እውን ማሕበር ምትሕግጋዝ ቅድስቲ ማርያም ዓድ ተከሌዛን ተቐማጦ ኣስመራ፣ ማሕበር ቅድስቲ ማርያም ደብረ ሲና ተቐማጦ ከረን፣ ማሕበር ሚካኤል ምትሕግጋዝ ተወላዶ ደቂ ዘርኡ ንኡስ ዞባ ሎጎ ዓንሰባ ተቐማጦ ከረን፣ ማሕበር ምትሕግጋዝ በዓለ እግዚኣብሔር ንኡስ ዞባ ሰንዓፈ፣ ማሕበር ስላሴ ደቂ ጎደይቲ ተቐማጦ ኣስመራን ቤት ሙዚቃ ሚለናን ነፍሲ ወከፎም ከ2,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። ብዘይካዚ፣ ማሕበር ምትሕግጋዝ በዓለ እዝግሄር ተወላዶ ደቂ ሸሓይ ተቐማጦ ሓጋዝ 1,500 ናቕፋ፣ ማሕበር ምትሕግጋዝ ቅዱስ ገብርኤል መልኣኽ ደቂ ደርሰነይ ተቐማጦ ኣስመራ 1,500 ናቕፋ፣ ማሕበር ቅዱስ ገብርኤል ዓዲ ሽምዓንዲ ተቐማጦ ኣስመራ 1,200 ናቕፋ፣ ማሕበር ምትሕግጋዝ ሰምበል፣ ማሕበር ጃምቦ ፖሊስ እምባጋልያኖ፣ ማሕበር ኣቡነ ተክለ ሃይማኖት ተወለድቲ ዓዲ መኸይዳ ተቐማጦ ኣስመራ፣ ትካል መሸጣ ክዳውንቲ ቆልዑ ሚርያም፣ ማሕበር መድሃኔ ኣለም ጣላ ደቂ ማይ ፈላሲት ተቐማጦ ኣስመራን ማሕበር ሰማእቲ ኣስመራን ሓ1,000 ናቕፋ ኣበርኪቶም ኣለዉ። ብተመሳሳሊ፣ ሰምሃር ሆቴል፣ ማሕበር ሰማእታት ደቂ ሽማ ንጉስ ታሕታይ ተቐማጦ ኣስመራ፣ ማሕበር ምትሕግጋዝ ሹም ተወላዶ ንኡስ ዞባ ዓዲ ዃላ፣ ቤተ ክርስቲያን መድሃኔ ኣለም ዳንዴር፣ ትካል ስፔር ፓርት ኣዜብ ጸጋይ፣ ጀልሃንቲ ቡቲክ፣ ማሕበር ምትሕግጋዝ በዓለ ማርያም ዓዲ ግባይ ተቐማጦ ከረን፣ ድኳን ተረፈ ክንፈ፣ ትካል ምስፋይ ክዳውንቲ ኪዳን ዓንዶም፣ ማሕበር ቅዱስ ጊዮርጊስ ዕውነት ተቐማጦ ኣስመራ፣ ማሕበር ኪዳነ ምህረት ዓዲ ጻዕዲ ነበርቲ ኣስመራ፣ ከምኡ እውን ብሕታዊ ትካል ፋሌጣ ሲድስ ነፍሲ ወከፎም 1000 ናቕፋ ወፍዮም። ብኻልእ ወገን ኣብ ዓዲ ጥልያን ዝቕመጣ ክልተ ኤርትራውያን ስድራ ቤታት ዋጋ ልዕሊ 3800 ናቕፋ 20 ጽምዲ ኣንሶላታት ምስ ናይ መተርኣስ ከረጺቱ ብመልክዕ ሓገዝ ንሚኒስትሪ ጥዕና ኣረኪበን። ኣብ ሓልሓል ብዝናብ ዝተበላሸወ መስመር መጓዓዝያ ብወፈራ ይጽገን ኣሎ። ኣብ ሓውሲ ከተማ ሓልሓል ብ20 መስከረም ብዝወቕዐ ብርቱዕ ዝናብን ዝወረደ ውሕጅን ዝተበላሸወ መስመር መጓዓዝያ ብወፈራ ህዝብን ኣባላት ሓይልታት ምክልኻልን ይጽገን ኣሎ። በቲ ባህርያዊ ሓደጋ ንምምሕዳራት ከባቢ ጅንግናይ፣ ዓዲ ሕዝባይን ገበይ ኣለቡን ዘራኽብ ድንድል ካብ ስራሕ ወጻኢ ክኸውን እንከሎ፣ እቲ መስመር እውን ከም ዝተበላሸወ ክፍለጥ ተኻኢሉ ኣሎ። ተሳተፍቲ ኣብ ዝሃብዎ ሓበሬታ፣ ነቲ ኣገዳሲ መስመር ናብ ንቡር ንምምላስ ኣድማዒ ስራሕ ይዓሙ ከም ዘለዉ ገሊጾም። እዚ ከምዚ ኢሉ እንከሎ፣ ኣብ ምምሕዳራት ከባቢ ሓልሓል፣ መለብሶን ምስ ንኡስ ዞባ ኣስማጥ ዘዳውብ ቦታታትን ብምውህሃድ ህዝብን ሰራዊትን ማይን ሓመድን ናይ ምዕቃብን ኣግራብ ናይ ምትካልን ወፈራታት ይሰላሰል ኣሎ። ኣብ ዞባ ዓንሰባ ዝርከቡ ወነንቲ ጀራዲን ንጥፈታቶም ንምድንፋዕ ደገፍ ሚኒስትሪ ሕርሻ ሓቲቶም። ኣብ ዞባ ዓንሰባ ኣብ ማሕበር ዝተጠርነፉ ወነንቲ ጀራዲን ማሕበሮም ብምሕያል ኣብ ምህርቶም ኣሉታዊ ጽልዋ ዝገብር ዘሎ ባልዓት ኣሕምልትን ፍረታትን ንምቁጽጻር ደገፍ ሚኒስትሪ ሕርሻ ሓቲቶም። ብመሰረት ሓበሬታ ኣቦ ወንበር ማሕበር ኣልማዕቲ ኣሕምልትን ፍረታትን ዞባ ዓንሰባ ኣቶ ኣርኣያ ተወልደ፣ ኣብ 1999 ዓመተ ምህረት ዝተመስረተ ማሕበሮም ክሳብ 2000 ዝበጽሑ ኣባላት ከም ዝነበርዎ፣ ኣብዚ እዋን እዚ ግን እቲ ቁጽሪ ናብ 1200 ወሪዱ ከም ዘሎ ብምጥቃስ፣ ዘለዎም ሕጽረታት ንምቅላል ሞያውያን ንዋታውን ደገፍ ከም ዘድልዮም ኣብሪሆም። ሕማማት ኣትክልቲ ካብ ቀንዲ ጠንቂ ምድኻም ማሕበርን ፍርያቱን ከም ዝኾነ ዝጠቐሰ ኣቶ ኣርኣያ፣ ብቐንዱ ኣብ ዘይቱን፣ ኣራንሺ፣ ለሚንን ኮሚደረን ዝረኣዩ ዘለዉ ሕማማት ኣሸገርቲ እናኾኑ ብምምጽኦም፣ ዓበይቲ ናይ ፍረታት ኣግራብ ነቒጾም ይቑረጹ ከም ዘለዉ ገሊጹ። ግዝያዊት ሓላፊት ክፍሊ ሕርሻን መሬትን ዞባ ዓንሰባ ወይዘሮ ክብራ ገብረ መስቀል ኣብ ዝሃበቶ ሓበሬታ ድማ፣ ሚኒስትሪ ሕርሻ ነቲ ማሕበር ቴክኒካውን ሞያውን ሓገዛትን ሓበሬታን ከም ዝገብረሉ ብምሕባር፣ ኣብ ፍርያት ሃስያ ዘውርድ ዘሎ ጻዕዳ ሃመማ ንምቁጽጻርን ንምጥፋእን ሓረስቶት ምኽርን ሓበሬታን ክኢላታት ብግቡእ ከተግብሩ፣ ምንጩ ዘይፍለጥን ዘይብቑዕን መድሃኒት ካብ ምጥቃም ድማ ክቑጠቡ ተላብያ። መንግስቲ ኣሜሪካ ኣገልግሎት ማሕበራዊ መራኸቢታት ዊቻትን ቲክቶክን ኣጊዱ። መንግስቲ ኣሜሪካ ኣገልግሎት ብቻይናውያን ኩባንያታት ዝውንን ናይ ማሕበራዊ መራኸቢታት ዘመናዊ ተንቀሳቓሲ ቴሌፎናትን መተግበሪ ቴክኖሎጂ ዊቻትን ቲክቶክን ብምኽንያት ጸጥታዊ ስግኣት ካብ ጽባሕ 20 መስከረም ኣብ ግዝኣቱ ክእግድ ወሲኑ። መንግስቲ ኣሜሪካ ክልቲኡ እዚ ማሕበራዊ መራኸቢታት ምስ ኣሃዱታት ጸጥታን ስለያን ቻይና ጥቡቕ ምትእስሳር ዘለዎን ውልቃዊ ሓበሬታ ሚልዮናት ኣሜሪካውያን ኣብ ምጽቋዕ ተዋፊሩ ከም ዝርከብን ብምኽሳስ እዩ ዝእግዶ ዘሎ። በቲ ውሳነ መሰረት ማሕበራዊ መራኸቢታት ዊቻት ኣብ ኣሜሪካ ኣገልግሎቱ ደው ከብል፣ ነዚ ዕላማ እዚ ንምውቃዕ ድማ ኣሜሪካውያን ኩባንያታት ብኡ ንዝፍጸም ገንዘባዊ ክፍሊታት ኣገልግሎት ከይህባን ቀረብ ኢንተርነት ክበትካሉን መምርሒ ተዋሂብዎን ከም ዘሎ ቤት ጽሕፈት ንግዲ ኣሜሪካ ሓቢሩ ኣሎ። ቲክቶክ እውን ብተመሳሳሊ ካብቲ ብመንግስቲ ኣሜሪካ ቀሪብሉ ዘሎ ክሲ ጸጥታዊ ስግኣት ነጻ ንምዃን ክሳብ 12 ሕዳር 2020 ተዋሂቡ ንዘሎ ዕድል ምስ ዘይጥቀመሉ ዕጫ ዊቻት ከም ዝገጥሞ እዩ መንግስቲ ኣሜሪካ ኣጠንቂቑ ዘሎ። መንግስቲ ኣሜሪካ ነዚ እገዳ እዚ ኣብ ልዕሊ ዝጠሓሰ ክሳብ 1 ሚልዮን ዶላር ገንዘባዊ መቕጻዕትን 20 ዓመት ማእሰርትን ክብይን ምዃኑ ኣፍሊጡ። መንግስቲ ቻይና ሎሚ 19 መስከረም ኣብ ዘውጽኦ መግለጺ፣ ነዚ ናይ መንግስቲ ኣሜሪካ ስጉምቲ ብምኹናን ተመጣጣኒ መልሰ ግብሪ ከም ዝህብ ኣፍሊጡ ኣሎ። ቲክቶክን ዊቻትን ኣብ ኣሜሪካ ጥራይ ልዕሊ 100 ሚልዮን፣ ብዓለም ደረጃ ድማ ልዕሊ 2 ቢልዮን ተገልገልቲ ከም ዘለውዎ ዝሕብሩ ጸብጻባት፣ እቲ ናይ ምእጋዶም ስጉምቲ ነቲ ኣብ መንጎ ኣሜሪካን ቻይናን ተፈጢሩ ዘሎ ንግዳዊ ዘይምቅዳው ከም ዘዕርጎ ይሕበር። እዚ ቴክኖሎጂ ማሕበራዊ መራኸቢታት ተገልገልቲ ንሓድሕዶም ብኩሉ ዲጂታላዊ መዳይ፣ ማለት ብድምጺ፣ ደረቕን ተንቀሳቓስን ስእሊ ርክብ ኣካይዱ፣ መስርሕ ምትሕልላፍ ገንዘብ ከዘውትሩ፣ ከምኡውን እዋናዊ ዜናታት፣ ሓበሬታ ኩነታት ክሊማን ክረኽቡ ዘኽእል ብምዃኑ፣ ቻይናውያን ተቐማጦ ኣሜሪካ ብሰፊሑ ከም ዘዘውትርዎ እዩ ዝግለጽ። መንግስቲ ህንዲ ነቲ ክልተ መርበባት ማሕበራዊ መራኸቢታት ኣብ ሃገሩ ኣብ ኣገልግሎት ከይውዕል ኣቐዲሙ ከም ዝኣገዶ ይፍለጥ። ጉግልን ፌስቡክን ዝኣመሰላ ዋንነት ኣሜሪካ ኩባንያታት ዝኾና ኣገልግሎት ማሕበራዊ መራኸቢታትን ዘመናዊ ተንቀሳቓሲ ቴሌፎናትን ንሓይልታት ጸጥታ ኣሜሪካ ሓበሬታ ኣብ ምእካብን ምምጣውን ዝተዋፈራ ምዃነን ዝኸሱ ሓያሎ ሃገራት ንምእጋዱ ስጉምትታት ክወስዳ ምጽንሐን ይፍለጥ። ንኣገልግሎት ኢንተርኔትን ማሕበራዊ መራኸቢታትን ከም መሰል ናይ ምዝራብ ናጽነት እናጠቐሳ ዝምጉታን ኣብ ልዕሊ ኣብ ምምዕባል ዝርከባ ሃገራት ጸቕጢ ዝገብራ ሃገራት ምዕራብ ኣብ ግዝኣተን እገዳታት ማሕንቆታትን ክውስናሉ ምርኣይ ስግንጢር ከም ዝኾነ እዮም ተንተንቲ ዝሕብሩ። ኣብ ኬንያ ብኮሮና ቫይረስ ተለኺፎም ናይ ዝሞቱ ሰራሕተኛታት ጥዕና ቁጽሪ 16 ከም ዝበጽሐ ተገሊጹ። ኣብ ኬንያ ብኮሮና ቫይረስ ተለኺፎም ናይ ዝሞቱ ዘለዉ ሰራሕተኛታት ቁጽሪ 16 ምብጽሑ ሚኒስትሪ ጥዕና እታ ሃገር ኣፍሊጡ ኣሎ። በቲ ለበዳ ብጠቕላላ ዶክተራት፣ ነርሳት፣ ካልኦት ሞያውያን ዝርከብዎም 945 ሰራሕተኛታት ጥዕና ከም እተለኽፉ እውን ሰብ መዚ እቲ ሚኒስትሪ ብ18 መስከረም ኣብ ዝሃብዎ ጋዜጣዊ መግለጺ ሓቢሮም። ኣብ ኬንያ ናይ ፈለማ መልከፍቲ ኮሮና ቫይረስ ኣብ ዝሓለፈ መጋቢት ድሕሪ ምምዝጋቡ፣ ጠቕላላ ቁጽሪ መልከፍቲ ኮሮና ቫይረስ ልዕሊ 36,500፣ መጠን ሞት ድማ ልዕሊ 640 በጺሑ ኣሎ። ብደረጃ ዓለም መጠን መልከፍቲ ኮሮና ቫይረስ ኣስታት 31 ሚልዮን ክበጽሕ እንከሎ፣ መጠን ሞት ከኣ ናብ ኣስታት 960,000 ዓሪጉ ኣሎ። ኣብ ወርሒ ታሕሳስ 2019 ዝተኸሰተ ለበዳ ኮሮና ቫይረስ ንምግታእ ዝሕግዝ ክታበት ንምርካብ ሓያሎ ጻዕርታት ይካየዱ ከም ዘለዉ ይፍለጥ። ኣሜሪካ ነፈርቲ እትስከም ዓርሞሽሽ መርከብ ናብ ማያት ወሽመጥ ህርሙዝ ልኢኻ። እዛ ንወታደራዊ ልምምድ ዝዓለመት ምዃና ትግለጽ ዘላ መርከብ ክሩዝ ሚሳይል ክዋደደላ ከም ዝኽእል ተገሊጹ ኣሎ። እታ መርከብ ኣብቲ ከባቢ ምስ ዘለዋ መራኸቢታት ልፍንቲ ሃገራት ምዕራብ ልምምድ ክተካይድ ምዃና እኳ ይሕበር እንተሎ፣ ንኢራን ጸቕጢ ንምፍጣር ዝዓለመ ክኸውን ከም ዝኽእል ግና ብኣግኡ ይእመት ኣሎ። እቲ ስጉምቲ ውሑድ መዓልታት ድሕሪ ኣሜሪካ ኣብ ልዕሊ ኢራን ጸኒዑ ናይ ዘሎ ኣጽዋር እገዳ ክናዋሕ ዘቕረበቶ ብባይቶ ጸጥታ ተቐባልነት ዘይረኸበን ጻውዒት እዩ ዝስዕብ ዘሎ። በዚ ኸኣ እታ መርከብ ብማያት ወሽመጥ ህርሙዝ ናብ ኢራን ክሓልፍ ዝኽእል ኣጽዋር ንምዕጋት ተወሳኺ ተልእኾ ክህልዋ ከም ዝኽእል ይጥቀስ። ብመሰረት ኣብ 2019 ኣብ መንጎ ኢራንን ሓያላን ሃገራት ዝተበጽሐ ስምምዕ፣ ኣብ ልዕሊ ኢራን ጸኒዑ ዘሎ እገዳ ኣጽዋር ዝመጽእ ወርሒ ጥቅምቲ ከብቅዕ እዩ። እቲ እገዳ ክናዋሕ ኣብ ባይቶ ጸጥታ ዘቕረበቶ ሕቶ ዘይሰመረላ ኣሜሪካ፣ ኣብ ልዕሊ ኢራን ጸኒዑ ንዘሎ እገዳታት ንምኽራር ክትሰርሕ ምዃና እዩ ዝግለጽ ዘሎ። ከም ሳዕቤኑ፣ ኣብ መንጎ ኣሜሪካን ኢራንን ተፈጢሩ ዘሎ ኩሉ መዳያዊ ዘይምቅዳው ካልእ ኣንፈት እናሓዘ ይመጽእ ከም ዘሎ ናይ ቀረባ ተዓዘብቲ ይሕብሩ። ምትፍናን ክልቲኤን ሃገራት፣ ብፍላይ ድማ ድሕሪ ቅትለት ኣዛዚ ሓለዋ ሰውራ ኢራን ጀነራል ቃስም ሱለይማኒ፣ መሊሱ ከም ዝኸረረ ጸብጻባት ይሕብሩ። ኣሜሪካ ኣብ ሱርያ ወታደራዊ ህላወኣ ንምዕባይ ክትሰርሕ ምዃና ኣፍሊጣ። ከም ኣካልቲ መደብ ተወሰኽቲ ሰራዊት ናብታ ሃገር ክትልእክ ምዃና ማዕከናት ዜና ንሰብ መዚ ኣሜሪካ ብምጥቃስ ኣቃሊሐን። ብዘይካዚ ኣሜሪካ ኣብ ሱርያ ሓድሽ ስርዓተ ራዳር ክተዋድድ ኣብታ ሃገር እተካይዶ ጸጥታዊ ኮለላ ከም እተሐይሎን ላዕለዎት ኣዘዝቲ ሰራዊት እታ ሃገር ሓቢሮም ኣለዉ። ኣሜሪካ ነዚ ስጉምቲ እዚ ክትወስድ ምዃና እትገልጽ ዘላ፣ ኣብ ዝሓለፈ ቀረባ ሳምንታት ኣብ ሱርያ ኣብ መንጎ ወታደራታን ወታደራት ሩስያን ድሕሪ ዝተፈጥረ ምስሕሓብ እዩ። በዚ ድማ እቲ ወታደራዊ ስጉምቲ ናብ ሩስያ ዝቐንዐ መልእኽቲ ከም ዝህልዎ ወታደራውያን ተንተንቲ ይእምቱ። ምምሕዳር ፕረዚደንት ዶናልድ ትራምፕ ንዝበዝሐ ካብቲ ኣብ ሱርያ ተዋፊሩ ዝጸንሐ ሰራዊት ሃገሩ ኣብ 2019 ከም ዝስሕቦ፣ እንተኾነ ግና ዒላታት ነዳዲ ሱርያ ንምሕላው ዝብል ምኽንያት ኣማኢት ወታደራት ከም ዘትረፈት ጸብጻባት ይጠቕሱ። ይኹን እምበር፣ በብእዋኑ ንቁጽሪ እቲ ሰራዊት የዕብዮ ብምህላው፣ ኣሜሪካ ካብታ ሃገር ጠቕሊላ ናይ ምውጻእ መደብ ከም ዘይብላ ናይ ቀረባ ተዓዘብቲ ይሕብሩ። ብፍቓድን ኣፍልጦ መንግስትን ሶርያ ወታደራዊ ህላወ ዘለዋ ሩስያ፣ ኣሜሪካ ኣብታ ሃገር ንእትገብሮ ምትእትታው ብትሪ ክትቃወም ምጽንሓ ይፍለጥ። ኣሜሪካ ኣብ 2014 ኣብ ሱርያ ወታደራዊ ምትእትታው ትገብር ከም ዘላ ጸብጻባት ይሕብሩ። ግዳማዊ ወታደራዊ ምትእትታው ጠንቂ ምእጋድ ቅልውላው ሱርያ ይኸውን ከም ዘሎ ነቲ ኩነታት ብቐረባ ዝከታተሉ ወገናት ይገልጹ።